كبرات حطتلتي حرابت انا حاولت تصفرحني كم وترون عقوم زبك زبك فوتوست ما تعلمهم كم زعبه ابارست كالترو دبخم ماني كيروس ንመን'ዩ ዘይጠለመ ንህዝቢ ኤርትራ ወይስ ንስዉኣት ዝብሪ እክሳም ወጣታ ሀቢርኩም ህዝመ መደብክት ካተሩ እና ተራጸንኩ ቶፕ ሰብስክራይብ ደግበርኩም ፕሊስ ሰብስክራይብ ስለቲ ትገቦ ማኒ ሰብስክራይብ ካል ያርበልኩ ደጊመ ሰላም ናበልኩ ከምዚ አርስቲ ያመቶ ዝገለጽኩ ኪሮስ ንመን'ዩ ዘይጠለመ ንህዝቢ ኤርትራ ወይስ ንስዉኣት እዚ ሕጂ እቲ ነጥቢ ኣይጠልመኩምን እየ ዝብል ዘሎ ኣይጠልመኩምን እየ ዝብል ተልዩ ኣፍኮርስ ኣይጠለመና ኣሎ ማለት እዩ ሕጂ እውን ግን እዚኦም ኣይጠልመኩምን እየ ዝብሎም ዘሎ መን እዮም ንህዝቢ ኤርትራ ድዩ ወይስ ከምቲ ኩሉ ህዝቢ ኤርትራ ዝብሎ ንስዉኣት ኣይንጠልምን ሓዳራኹም ኣይንጠልምን ኣለና ብኣሰርኩም ሕድርኹም ኣሎ ንቃለስ ኣለና ዝብል ልምዲ ዘሎ ናይ ስዉኣት እዩ ኣብዚ ናይ ስዉኣት ነጥቢ ዘልዕሎ ዘለኹ ምናልባት ዕለት 20 ሰነ ስለዝኾነ ዓመታዊ ዝኽሪ ናይ ስዉኣት ስለዝግበረሉ እዩ ማለት እዩ ስለዝኾነ ነቲ ናይ ስዉኣት ከም ሓደ ሂበየ ኣለኹ በቲ ሓደ ድማ ህዝቢ ስለምንታይ ናይ ህዝቢ ብፍሉይ ዶ ተኮር ኩሉ ኣብዚ ከምዚ ትርእዎ ዘለኹም ኣብዚ ፖስተር ሓውና ኪሮስ ኣብዚ ቀረባ ግዜ ብመገዲ ኤርሳት ከም መሓላልፎ ወፂኡኒ ዘሎ መደብ ኣብቲ ሓደ ማዕተብ ገይሩ ኣሎ በቲ ላዕሊ ድምዕማ ድማ ከምዚ ትርእዎ ዘለኹም ተሸፊኑ ኣሎ ብልምዲ ማለት ኣብ ኤርትራ ኩሉ ሰብ ዝዕመም ዕማ ዝገብር እስላማ እዩ ማለት ኣይኮነን ግን ብሓፈሻ እቲ ሙስሊም ኤርትራዊ ከም መለለይናቱ ዕማ ይጥቀም እዩ ኣብዚ ሕጂ ኪሮስ እንተደኣኒ እቲ መስቀል ገይሩ ደፍነትሊ እቲ ዕማ ናይ እስልምና ሪፕረዘንት ገብረሉ ኢሉ ይኸውን ግን ብዘየገድስ እዚ ጉዳይ እዚ እንተደኣኒ በዚ ኮይኑ ንህዝቢ ኤርትራ ኣስላምን ክርስትያንን ኢሉ ዝገልፆ እንተዳሃልድዩ ቁኑዕ ድዩ ኣብ ኤርትራ እስላምን ክርስትያንን ጥራሕ ዘሎ ወይስ ካል ኣሎ ህዝቢ ኤርትራ ከ ብእስልምናን ክርስትናን ኢልና ክንመቕሎ ንኽእል ዶ ነዚ ጉዳይ እዚ ክንሪዮ ዘለና ዛዕባ እዩ ሓውና ኪሮስ ኣብዚ ናይ ሃይማኖት ብዙሕ ሓድሽ ኣይኮነን ምናልባት ከም መዘኻኸር እስከ ንእሽተ ኣብዚ ከምፃኣልኩም ከምዚ ትርእዎ ዘለኹም ኣቡና ኪሮስ ሓደ በቲ ኣቡነ ኣንጦንዮስ ኣሎ በቲ ድማ ዕማ ብልምዲ እዚኦም ጀበርቲ ድዕመምዎ ለቢሱ ኣሎ ኣብ ኣዲስ ኣበባ ዝነበረ ሰላማዊ ሰልፊ እዩ ነዚ ተላቢሱ ዝወፀ ኣብዚ ሕጂ ንክልቲኡ ሪፕረዘንት ክገብር እየ ነቲ እስልምና ነቲ ክርስትናን ምባል ይኸውን ምናልባት እዚኣ ዝያዳ ፌመስ ዝገብራ ድማ ኣብቲ ግዜ እቲ ሓጅ ሙሳ ዝበሃል ኣብ ኣስመራ ዝገበሮ መላዓዓላት ሙሉእ ህዝቢ ኤርትራ ተላዒሉ ስለነበረ እቲ ዕማ ድማ ናይ ጀበርቲ ስለነበረ ንዕኡ ንምውካል ኢሉ ይተጠቂምዎ ነይሩ ስለዝኾነ ኪሮስ ኣብዚ ጉዳይ እዚ ሓድሽ ኣይኮነን ንቲ እስልምና የንፀባርቕ ነቲ ናይ ክርስትና እውን የንፀባርቕ እዩ ስለዚ ኣብዚ ሕጂ ኣነ እስልምናን ክርስትና እንተበልኩ ብዙሕ ካብ ሓቂ ዝረሓቐ ኣይመስለንን ካልእ እውን ኪሮስ በቲ ሓደ ተጋዳላይ ኣገልግሎት እዩ ነይሩ ካብ ንኡስ ዕድሚኡ ኣብ ናይ ዒድ ምልከት ንኣብነት ንኩሎም ኣመንቲ ምስልምና እውን ንህለ ኣልባሳት ናይ እስልምና ገይሩ ዒድ መብሩክ ክብል እውን ብመገዲ ፌስቡክ ሪና ኢና እዚ ሕጂ ፅቡቅ እዩ ግን ዒድ መብሩክ ክብል ናይ ግድን ናይ ምስልምና ክዳን ክለብስ ኣለዎ ድዩ ነዚ ሕጂ ዝኾነ ኢኖሰንት ዝኾነ ሕቶ እዩ ብወገናይ ክትለብስ ፀገም የብሉን ግን ከዓ ኣድላይነት ኣለዎ ድዩ እንተደኣ ስሓት ሰናይ ትምኒት ስጋብ ዝኾነ ናይ ግድን ድሓንዖም መሲልካ ነቲ ሙስሊም መሲልካ ተመሓላልፍ ወይስ በቲ ንስኻ
መንነትካ እንታይነትካ አቀብካ ነቲ ህዝቢ ሰናይት ምን ልድማኒ በግልጽ እንደምንጽብራ እዚ ሕጂ ናይ ክሮስ ባህሪያት እዩ ወታደር ኮይኑ ናይ ወታደር ልብስ ይገብር በታደ ናይ ሙስሊም ኮይኑ ናይ ሙስሊምና የንጽባራ ናይ ክርስትና ገርውን መስቀል ሒዙ ይመጽኢ ማለት እዩ ስለዚ ክሮስ ምን እዩ ክሮስ ምን እዩ ኣብዚ ሕጂ ዓይነት ክሮስና ክንፈልዮ ስለዚ እዚ ሓደ ነጥቢ ኮይኑ እቲ ቀንዲ ግና ኣነ ኣብዚ ሕጂ ክሮስ ንእስልምናን ክርስትናን ወኪሉ ምምፅኡ እቲ ናይ ህግደፍ ፖለቲካ ኣዘኻኺርን ህግደፍ ከም ዝፍለጥ ትሽዓተ ብሄራት ህዝቢ ኤርትራ መቂልዎ ስለምንታይ ትሽዓተ ብምቀል እንታ ሓደ ህዝቢ ኮይኑ በቲ ሓደ ግምጥሉ ኢሉ ከዓ ሓደ ልቢ ሓደ ህዝቢ ይብለካ ማለት እዩ ኣብ ትሽዓተ ዝተመዓልከ ህዝቢ ሓደ ልቢ ሓደ ህዝቢ ክትብሎ ይትኽእል ተመሊስካ ማለት እዩ መዓልካ ኣብ ትሽዓተ ናይ ኔሽንስ ጌርካ ኣለካ ናይ ኔሽንስ እንትዳ ጌርካያ ድማ ኣብ ትሽዓተ ዝተመዓቀለ ኣብ ሓንቲ ልዑላዊት ሃገር ዝነብር ህዝቢ እዩ ምስ ግዜ እውን ነናቱ ሃገር ክምስረት ይኽእል እዩ ማለት እዩ ማለት ኣዘ ኔሽን ዝኾነ ናፅነት ክእውጅ ይኽእል እዩ ኣብ ዝኾነ ሰዓት እዚ ብናይ ዩናይትድ ኔሽን እዩ ስለ ዝኾነ እቲ ናይ ህግደፍ ናይ ሻዕብያ ዝተኸተል ናይ ኮሚኒስታዊ ባህሪ ፖለቲካ ዘለዎ ንህዝቢ ኤርትራ እቲ ሶሻል ግሩፒን ኣብ ትሽዓተ ብሄራት መዓቂልካ ዝተኣታተወ ትሽዓተ ብሄራት ኣሎ ነዚ ትሽዓተ ብሄራት ከ ሓደ ልቢ ሓደ ህዝቢ ይብል ኪሮስ ሓውናው ንህለየ እስላምን ክርስትያንን ኢሉ ሒዙ መፅ ኣሎ ማለት እዩ ህዝቢ ኤርትራ ኣብ ክልተ መቂልዎ ኣሎ እስላምን ክርስትያንን እዚ ሕጂ ሴክታርያኒዝም ይበሃል ቅድሚ ሕጂ ምናልባት ነዚ መደባታይ ትከታተሉ ብዙሕ ህዝቢ እውን ዝፈለጦ ኣብዚ ማሕበራዊ ሜድያ ሓደ ጉጅለ ስኒት ዝበሃሉ 50% እስላም 50%ታዊት እስላም 50%ታዊት ክርስትና ዝብል ጉጅለ መስሪቶም ሓደ ናይ ምሁራት ናይ መፅናዕቲ ጉጅለ ዝብል ሓደ ምንቅስቃሳት መስሪቶም ብዙሕ ላዕለን ታሕትን ኢሎም እዮም ግን ብህዝቢ ተቐባልነት ኣይረኸቡን ስለምንታይ ንህዝቢ ኤርትራ ብሃይማኖት ይመቕልዎ ስለዝጀመሩ ማለት እዩ እቲ ቀሊል ድመስል ንሓድነት ድመስል ጊና መወዳእታ ንህዝቢ ኣብ ክልተ ገማምዑ ንሕዝሕዙቲ ህዝቢ ዝናቀተሉ እዩ እዚ ሕጂ ኣብነት ኣብዚ ሚድል ኢስቲ ከም በዓል ዮርዳኖስ ብቀሊሉ ክንምሃር ንኽእል ኢና ስለዚ እዚ ብህዝቢ ብሃይማኖት ምምቃል እስላምን ክርስትያንን ኢልካ ምምቃል ሓደገኛ እዩ ሰክተርያኒዝም ኢኻ ማለት እዩ ነዚ ሓደጋ ዝዝተረዲ ህዝቢ ኤርትራ ድማ ነቲኦም 50%ታዊት እስላም ኢና 50%ታዊት ክርስትያን ኢና ንሕና መሰልናይ ኤርትራን ክንዕቅብ ዝመፃናና ቁዋም ክንሕፀርኩ ዝመፃናና መሰጋገሪ መንግስታት ምስሪ ዝመፃና ኢና ክእለት ኣለና ዓቕሚ ኣለና ዝብሉ ዝነበሩ በቲ ጥዑም ቃላቶም ኣይተዳሃለን እንታይ ደኣኒ እቲ ክመፆ ዘኽእል ሳዕቤናት ስለተረደ ፎኢልዎም እዩ ሓውና ኪሮስ ከኒ ሕጂ ነዚ እስላምን ክርስትያንን ሲምቦል ሒዙ በቲ ሓደ መስቀል ኣብ ማዕተቡ ገይሩ በቲ ሓደ ዕማ ኣብ ርእሱ ገይሩ ክመፅእ ከሎ እንታይ እዩ መልእኽቱ እንታይ እዩ ማለት እዩ እስላምን ክርስትያንን ሓደ ህዝቢ ማለት ድዩ ሓደ እንትዳ ኮይኖም ስለምንታይ እስላምን ክርስትያንን ደብሉ ህዝቢ ኤርትራ እንትዳ ሓደ ህዝቢ ኮይኑ ሓደ ህዝቢ እዩ እስላምን ክርስትያንን ትሽዓተ ብሄራት ገለልካት ማዕቕሎ የብልካን ብኣውራጃ ድዩ ገለት ማዕቕሎ የለ ሓደ ህዝቢ ሓደ ህዝቢ እዩ ዋን ኔሽን ዋን ኔሽን ሓደ ክብሪ ኣለዎ ሓደ ግዝኣት ኣለዎ ሓደ ቁዋም ዋላ ኳ እንተሃለዎ እቲ ቁዋም ግን ግብራዊ ይኮነን ናይ 97 ስለዝኾነ እዚ ህዝቢ ሓደ ህዝቢ እዩ እዚ ሓደ ህዝቢ እንታይ ኢና ኣብ እስላምን ክርስትያንን ገለ ንመቅል ዘለና ኪሮስ ካ ሕጂ እንታይ ከስተምህር ይመፅኡ ዘሎ ክዋሳእ ድ ይመፅ እዩ ከም ኩሎም ተዋሳእ ተሸለል ክንብሎ ንኽእል ኢና ግን ከም ስነ ጥበባዊ ብዙሕ ፅልዋ ስለ ዘለዎ እዚ እውን ከምቲኦም ንህዝቢ ሰናይ መልእኽቲ ዘለዎም ተመሲሎም ጥዑም ቃላት ዘለዎም ተመሲሎም ሓድነት ዝዝምሩ ዝመስሉ ኣይጠለምና ካንዶ ገለና በሉ ብዙሕ መብፃዕታት ሒዞም ዝመፁ ብዙሕ ተስፋታት ሒዞም ዝመፁ ግን ከዓ መርዛም ፖለቲካ እዩ ዘሎ ስለዝኾነ ሓውና ኪሮስ እውን ሕጂ ኣብ ብመገዲ ኤርሳት ሒዝዎ ክመፅእ ዝሓስብ ዘሎ ናይ እስላምን ክርስትናን ዝብል ሓደገኛ ስለ ዝኾነ ኩላትና ዓገብ ክንብሎ ኣለና ስለምንታይ እዚኦም ከምቲ ኣቅድማ ብለ ዝገለፅክዎ እዚኦም ኤርትራ ስኒት ስታዲ ጉሩብ ዝበሃሉ ብዙሕ ሰብ ጠርኒፎም እዮም ማለት ምሁራትን ዓቕሚ ኣለና ዝበሃሉ እስላምን ክርስትያንን ኢሎም ነቲ ናቶም ሓንጎል ዘብሉ መቸም ደቂ ኣንስትዮ ደቂ ተባዕትዮ ካብ ኩሉ ብዙሕ ጠራኒፎም መፅኦም እዮም ግን እቲ ህዝቢ ክቕበሎም ኣይከኣለን ብጉህዶ እዩ ነይሩ እስላምን ክርስትያንን እዩ ዝብል
حدا اسلامي حدا كريستياني حدا اسلام كلتا كريستيان كلتا مسلم انا بركا انت حد جبر تي حزبي هاي مون ديبلو حتى حد جبرو نبعر خني اسلام كريستيان الكاز تسرح بوليتيكال لوديو سناي زقصل لوديو اب عالم اب تاريخ نحنا خي ارترا وين حدش لنا نز بوليتيكازي كبر بعتا تجمر اكو نابنت ام حبر فقره هاجر تبحال اب شحن 1940 حدا نص مسرتات بعد حدتنا انجليز ايطاليا ايطاليا مسعرو انجليز بيطاو محبر فقر هاجر شد الشسلام شد الشكر سان نيلوم جمبيرما اذا شد الشسلام شد الشكر سان نيلوم جمورو بوليتيكا امنتا يبصحنا تبايتو كان سمراي قالنا ناصنات زغبانا ناصنات مجمرا خنو حساي قالنا فدرشن دبالون تفدرشن ونكو او ماي قالن دحريون صوره تبايلون تصوراون كو او ماي قالن جبهه جمير بالسلام طرح استعمل له دحرون انت حزب حلت دبال نحنا كريستيان دقه خبسا زبل ونتو مسرتو دحرون حدنت دبحال بزح زيمار سمرت زبحال بزح نغرات سمعينانا كساب زي اسعات زي خاني نزت حساسبنا حيمنطو بوليتيكا احد معلبكم قبروا له اي كالنا اكو دام مملسنا فنچقر احنا بلالنا مالتي سلاز خونه ازي بوليتيكا زي 50 50 اسلامين كريستانن حدغنيا بوليتيكا كساب زخونه حزبي ارتاون ازي حدش مهوراتنا كإلاتاتنا فلاتاتنا يلوم زموصوه تمرتلنا يلوم زموصو بجلة سنيتون فوق بزبولولو حاونا كيروس داني انتح قبريح جدقيمو نزي لبس حيزو مصانا زلو اتا عرسات كني زي عرسات مجم بزعبود لاتات دلوه حجيخ انتح تقبر نزي زتقفشة زموطي هزبي فوق زبولو بوليتيكا حمسة حمسة نعود عندنا بروموت كبر بكيروس كيرا كيروس لبنت اللي هو لباميكو ده لا يفتحيو حيالت على ساي سنة من يهد اللووي دين بخمسة خمسة عقبي زلور تكباراتي انت عينت ملغتيك بز مسكال باتي عما غيركا حاد نسو زي مسل نسو انتو مسيلو تساقم يبلو ويك عني نخل هزبي ارترا زو كلتا دا اخوينو ناكل هزبي ارترا زوقنا السيمبولات دليو يكونان كيروس كيروس مسيل انت عربها ازبالة زي ويكعني اتاك كيروس نفسو ردوي هزبي ارتا زوقنا كخبرو اللي مالدي نخلطو يكخونا يكلني كيروس اسلاماي كخونا يكلني كريستيانا كخونا يكلني بفزو كخونا يكلني كلتو يأنا اسلاماي كريستياناني انتا داهلنا من البعض صبو كمزناي بحائي كالوك بحاو اللاي مالتي علو نخول الله مالتات احنا تقامي من نسلمنا نخوون كرسنا نخوون بحائي نخوون من هندو نخوون كل نخوون نحي مالتاتنا كل عالم ببي قزيو زماسة سلطاني ببي قزيو زماسة ناي ديفاين باور ناي حاد اللعول حيليو ناتون ننس ابرع رفلكشني اسلزي كلو ناتنايو إلوم وناي ودسة هومانيتي إلوم زخود اللو من البعض كومنتو تأخوينو كيروس حدث سبكلو كلته انت داخوينو سلسة سلسة وكوي بس حنا لو كومنت خوينو من البات كم كبرك مزول خلينا انت زي كوني ازي نسوغير وزولو زي حفر زنووري اتا عرسات كاني كم زا عينت كتا انقد كلا اتا هزبي انتهي مرحتي اخت حلفو لدل ادلا انتهي تي علامة بو قني اسلام كريستان تشعت بيهراتنا شعبية كوني نهزبي ارترا زيت امورو اسلام كريستان كهات امرنا دي مشلو كابتا حيمانوت كنوطسينا زبل بوليتيكو اجندان هكذا ببهراوي اقاوما زي كومونيستا وزن بروسرات نتهزبي نقزيو بتبهر چفالعكا چفالعكا كغوز افتيني هزبي ارتراجين كغزائي كالن حدا لبي حدا هزبي الوون كغوز افتيني بحدا لبي حدا هزبون كغزائي كالن ازهزبي ما انتايد عني امو داتو عمو داتو كمستريد لنا جينا نحنا فحلنا ني مثلنا نتاع كبرتنا نقرز لنا حزبي كيروسون اب ايتوبيا نيريو اب ايتوبيا نيرو يقالس نيريو اتيك تشنش عسر شو منتن سلام كوينو مسبحله ايساس مس ابي اب سعر اولو غزي كفو وديت اتي بوليتيكا انت كم زمسل دنبر رديو كيروس حونا جين اب ايتوبيا خوينو زقالوسوس نبره بزحت بصوتو زنبره وغديفو كاب مس بصوت حد 30 زخونو قطتا بنفارتيو انا بايطالي بنا هومانيتاريان كوريدر اتيو زي حجي دكتور الغانش
አምናይ ኤርሳትውን መርከብ ክትገዜ ኢላ ተዳሊያ ደላ ህዝቡን አፎ ኢልዋል ነት መርከብ መግዛ ነት ህዝቢ አስራን መጋዝ ደዕላማ በቃ ስደት ያክል እንታ ክትገብር ደለኸ ኢሉ ነቲ መርከብ ክንገዜ ኢና ዝብል ምውዕዋዕ ቢ ናይ ኤርሳት ዝጀመረ ህዝቢ ፎ ኢልወይ ሕጂ ድማ ናይ ኤርሳት ካብቲ ጌጋተ ከይኣክል ዝኸፍአ ከዓኒ እንደገና ሓምሳ ሓምሳ ሃይማኖት እስላምን ክርስትያንን ዝመቅል ኣጀንዳ ሒዞም ከዓ እንደገና መፂኦም ኣለዉ ብወገናይ ይኣክል ከምዚ ኮለል እዚ ንዓኹም ጠቕሚ የብሉ ንዓና ጠቕሚ የብሉ ንህዝቢ ኤርትራውን ጠቕሚ የብሉ ኪሮስ ሓውና ከዓ እዚ እንደ ሓምሳ ሓምሳ ሒዙ ምምፃእ ጠቕሚ የብሉን ካብ ጉጅለ ስኒት እውን ክምሃር ይግባእ ኖ ኣነስ ክምክት እየ ኣነ እስላምን ክርስትያንን ይውክል እየ ኣነ ሓድነት እየ ድኣምን ኣነ ንህዝቢ ኤርትራ ይውክል እየ ዝብል ትደኣ ኮይኑ ግን ጠፊሹ ጥራሕ ክተረፍ ምናልባት እቲ ክብሪ ኣለዎ ኣብቲ ስነጥበባዊ ስራሕቱ ዓብ ክብሪ ኣለኒ ሕጂ እዚ ዝገብሮ ዘሎ እስላምን ክርስትያንን ዝብል ግን ትርጉም ኣልቦ እዩ ኣይጠልመኩምን እየ ዝብል ዘሎ ኸ እቲ ካብ ኣዲስ ኣበባ ካብ ኢትዮጵያ ዝመፀ ብፆቱ ግን ንግንባር እዮም ከይዶም ንግንባር እዮም ከይዶም ይዋግኡ ኣለዎ ከዓ ኣብ ትግራይ ኮይኖም እቲ ስርዓት ጥቆም እዩ ነይሩ ሓውና ኪሮስ ብሁማኒታርያን ኮሪደር መቸም ብህድማ ተበተብ ኢሉ ምሳላሳ ብዝሰጡ ኢታልኣት እዩ ንሂወት ከድሕን እዩ የኽብረሉ የኒ ዝኾነ ክሳይ ብለኒ ነብሰይ ኣለኹ ኣብዚ ውሕስ ቦታ ዘለኹ ኣብ ፍራንስ እየ ንሱ ግና ኣይኮነን ኣነ ሕጂ ኣብ ፈረንሳ መፅ ንህዝቢ ኤርትራ ኣይጠልመኩም እየ ክብል ኣይክልኒ ጠሊመ የ ንህዝቢ ኤርትራ ንስዉኣት እውን ጠሊመ የ እንተጣ በቲ ጥልመት ዝበሃል በቲ መዐቀኒ ኮይኑ ማለት እዩ ኣነ ንፍትሒ ዝቃሎ ዘሎ ሲምፕል ኣዘይትኢስ ንዝጠልሞ የብለይ ዝጠለምኮ የብለይ ዝኾነ ነገር የብለይ ኣነ ንፍትሒ ይቃለስ ኣለኹ ከም መለክዕ ንተጠወሲትካ ግን ህዝቢ ኤርትራ ዓዲዩ ዘሎ እቲ ህዝቢ ምስኡ ክትከውን ኣለካ ኣብ ናቱ ራህውኡ ምስኡ ኣብ መከርኡ ምስኡ ክትከውን ይግባእ ኣብኡ እንትኣ ሃለኻይኻ ንስኻ ብሓቂ ነቲ ህዝቢ ኣይጠለምኩካን ትብል እንትኣ ኣርሒቕካ ሃዲምካ መፅኢካ ግን ከምዚ ናተይ ከምዚ ናይ ንበዓል ኪሮስ ግን ንሕና ኣርሒቕና መፅእና ኣለና ንዓና ክጥዕመና ኢልና ካብቲ ዝነበረና ጭኮና ክንወፅእ ንሂወትና መጀመር ከነድሕን ሃዲምና ወፅኢና ኣለና ካብቲ ዓዲ ወፅኢና ኣለና ሕጂ ኣብዚ ኮይና ንቃለሱ ዘለና ኣብ ዓዲ ራህዋን ሰላምን ክሰፍን ከምዚ ንሕና ዚ ብሰላም ንነብሮ ዘለና ኣብ ኤርትራ እውን ብሰላም ክሰፍን እዩ ኣይጠለምኩምን ክትብል ኣይኮነን እንታይ ደኣኒ ኣብ ኤርትራ ፍትሒ የለን ፍትሒ ስለዘየለዩ ወፅኢና ስለዚ ኣብ ምጥላምን ዘይምጥላምን ሕቶ ክኣቱ የብሉን ነቲኦም ስዉኣት ዳኣ ኮይኑ ከዓኒ እቲኦም ስዉኣት ኣብ ኤሮጳ ኮይንካ መቸም ኣይጠለምኩምን ክትብሎም ትርጉም የብሉን እቲኦም ስዉኣት ከም ዝፍለጥ ኣብቲ ዓዲዮም ዘለዉ ኣብቲ ዓዲዮም ተቃሊሶም እንተደኣ ከምኡ ተቃሊሶም ኣብቲ ዓዲ ኣብቲኣ ንሶም ንሓርነት ኢሎም ሰዓለሱሉ ኣብኣ ክትህሉ ይግባእ ኣይጠልመኩምን ረጊፀኩም ኣይወፅን ኢኻ ክትብል ትኽእል ኢኻ እዚ ክብል ከለኹ ግን ኣስተውዕሉለይ በቲ መለክዒ እዚኦም ንስዉኣት ኣይጠለምናን ሕድሪ ስዉኣት ኣለና ገለ እናበሉ ዝዛረብ እዮም እቲ ሕቶ ኣብ ኤርትራ ዘሎ ናይ ስዉኣት ምጥላምን ዘይምጥላምን ኣይኮነን ንህዝቢ ኤርትራ ምጥላምን ዘይምጥላምን ኣይኮነን እቲ ሕቶ ዘሎ ኣብ ኤርትራ ፍትሒ ኣሎ ዶ የለኒ ናይቲኦም ህልዋት ሕቶ እዩ ዘዛርብ ዘሎ እቲኦም ህልዋን ኣብ ኤርትራ ሰላም ኣለዎም ድ የብሎምን ንሕና ኣብ ደገ ዘለና ኣብ ኤርትራ ሰላም የለን ኣብ ኤርትራ ፍትሒ የለን ኣብ ኤርትራ ዲሞክራሲያዊ ስርዓት የለን ኣብ ኤርትራ ልእላውነት የለን ኣብ ኤርትራ ዝኾነ ናብራ የለን ቁጠባ የለን ሂወት እውን የለን ብዓብዩ ኢና ንብል ዘለና ምክንያቱ ኣብ ደገ ወፂና ዘለና ንምስክር ስለ ዝኾና ንሕና መስከርቲ ኢና እቲ ምስክር ኣይጠልን እየ እንትዳ ኮይኑ ምናልባት ብከምኡ ክንሪኦ ንኽእል ኢና ግን ንኸምኡ ክትገብር እቲ እስላምን ክርስትያንን የድልየካ ድዩ መስካር ኮኒ ሃይማኖት እውን የድልዮን እዩ ሓደ መስካሪ ተሓቂ ዝምስክር ስለ ዝኾነ ንሓውን ኣኪሮስ እዚ መልእቲ እዚ የመሓላልፈሉ ንኤርሳት ድማኒ ካብዚ ዝወደቐ ፖለቲካ እንተ ወፁ ዝሓሸ ኮይኑ ይስማዓኒ እዚ ናይ ሓምሳ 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 እስልምና ሓምሳ ክርስትና ጠቐመናን
ሕጁና ክጣመናኒ ብዝኾነ ዓይነት መልክ ኣምፃ እየውን ፍሹል ፖለቲካ ይብለኩም ንሓውና ኪራስ ከዓነ እንተ ከምኡ ኮይኑ ህዝቢ ኤርትራ ንሱ ኮይኑ ይምፃእ እሞ ኣነ ከምዚ ዝብል ተ ኮይኑ ተደናግር ኢካ ዘለካ ክልተኡ ሃይማኖት ሓደ ሰብ ከጠቃልል ዝኽእል ኣብ ኤርትራ ኣነ እስላማይን ክርስትያነይን እንተ ዝብል ኮይኑ ኣነ ብወገነይ ከም ሊበራል ዲሞክራት ይኹምሮ ኣለየ ንስ ኣነ ከምዚየ እንተ ኢልኒ ይኽብሮ ኣለየ ኣሎ ኣነ እስላማይን ክርስትያነን እየ ክብል ይኽእል ክልተ ሃይማኖት ዘጠቃለልኩ ክብል ይኽእል እዩ ኣብዚ ሕጂ ክንደናገር የብልናን ግን ነቲ መልእኽቲ ዝሕልፎ ዘሎ ነቲ ህዝቢ ንፁር ክኸውን ኣለዎ ኣነ እምነተይ እዚ እዩ ክብል ኣለዎ ወህዝቢ ኤርትራ ንስኻ ስላማይ ኻ ወህዝቢ ኤርትራ ንስኻ ክርስትያና ይኻ ክብል የብሉን ነንፀብራቅ ናይ ህዝቢ እየ ክብል የብሉን ነንፀብራቅ ናይ ገዛ ርእሱ እዩ ንነብሱ ጥራሕ ዝውክል ንነብሱ ኣይጠለምኳን ክብል ይኽእል እዩ ንህዝቢ ኤርትራ ግን ኣይጠለምኳን ዝብል ህዝቢ ኤርትራ ጠሊምካና ኣይጠለምካና ዝውን ዝብሎ እውን ኣይኮነን ነቲኦም ስዉኣት ኣይጠልመኩም እየ ዝብል ትዳ ኮይኑ እዚ እውን ካብ ሎጂክ ወፃኢ እዩ ካብ ኢታሊ ሂወቱ ከድሕን እዩ ካብ ኢትዮጵያ ሂወቱ ከድሕን እዩ ብተበተብ ብዘይ ፓስፖርትን ብገለን ምስ 30 ብፆቱ ናብ ኢታሊ ዝኣተወ ንሂወቱ ከድሕን ግን ህዝቢ ትግራይ ቃለስ ንሪኦ ኣለና ኤርትራውያን ቃለሱ ሎ ብትግራይ ዝነበሩ ምስኡ 30 ሰባት ግን ተሓርዮም ብፍሉይ ግን ናብ ኢታሊ መፂኦም እዮም ነዚ ክዝክር ይግባእ ማለት እዩ ኣብዚ መፅ ይጠልመኩም ነ ይብል ተዳሃልዩ እዋ ሓውና ኪሮስ ክጠልመና ካይጠልመና ናይ ሓ ዝብል ሕቶ የለን እቲ ሕቶ ዘሎ ብሰላም ትነብር ኣለካ ዶ የለካኒ እቲ ሕቶ ስዋኣት እውን እኮ ንዓና ብሰላም ክንነብር ብሓርነት ክንነብር እዮም ተቃሊሶም ነዚ ሕቶ እዚ ከነማልእ ክንክእል ኣለና ካልእ ወላሓንቲ ኣይኮነን ስለዚ ንኤርሳት ዓገብ ካብዚ ናይ ሴክታርያን ዝኾነ ፖለቲካ ፕሮሞት ምግባር ንሓውና ኪሮስ ከዓኒ ንህዝቢ ኤርትራ ዘንፀባርቕ ኣይኮነን ህዝቢ ኤርትራ ዝተፈላለየ ሃይማኖት ኣለዎ ሓደ ህዝቢ እዩ ዝተፈላለየ ቋንቋ ክዛረብ ይኽእል ኣብ ዝተፈላለየ ቦታታ ኣውረጃታት ክነብር ይኽእል ግን ሓደ ህዝቢ እዩ ነዚ ህዝቢ እዚስኻ ንስኻ መሲልካ ጥራሕ ክመልእኽቲ ትሕልፈሉ ዘለካ ካሊእ ዘይተደልየ ንህዝቢ ክትከውን ንህዝቢ ክትመስል እዚ ተዋስኦ እዩ ተዋስኦ እዩ ንህግደፍ ኣይጠቐመ ንደገፍቲ ህግደፍ ኣይጠቐመ ንህዝቢ ኤርትራ ኣይጠቐመ እኳ ድኣ ፋሕ ብትንኢትና እዩ ኪሮስ እውን ብከምዚ መሲልካ መፅኢካ እቶም ፅኦ ዝኾነ ወይ እተምህሮ ዝኾነ ጉዳይ የለን ይብለካ ኣነ ሓውኻ ተስፋ ብርሃን ካብ ኣሓራ ቤት እየ እናበልኩ ደጊመ እትዮም ሳብስክራይብ ዘይግበርኩም ሳብስክራይብ ገብሩ የዘካክረኩም ስለቲ ሓቢርኩም መሳይ ዝፀናሕኩም ድማ ብልቢ የመስግን ኣብ ቀፃለ ረኸበልና ሰሰናይ ቻው